ኣብ ፕሬዚደንታዊ ምርጫ ሕቡራት መንግስታት ኣሜሪካ ተዓዊቱ ኣብ ወርሒ ጥሪ መዝነት ፕሬዚደንትነት ኣሜሪካ ንምሓዝ ዝዳሎ ዘሎ ዶናልድ ትራምፕ ኣባላት ካቢነ ሚኒስተራቱ ድሮ ይመርጸሎ ኣብ ዘሎ ግዜ ንሮበርት ኬኔዲ ጁኒየር ንሚኒስትሪ ጥዕናን ሰብኣዊ ኣገልግሎትን ኣሜሪካ ክመርሕ ሓሪዎ ከም ዘሎ ዕላዊ ገይሩ። ኣቐዲሙ ኣብ ፕሬዚደንታዊ ምርጫ ከም ዘይሻራዊ ዝጀመረን ድሒሩ ድማ ንትራምፕ ብምድጋፍ ካብቲ ውድድር ዝሰሓበን ኣባል ስድራ ቤት ኬኔዲ ዝኾነ ሮበርት ኬኔዲ ጁኒየር ኣንጻር ክታበት ብዘለዎ ተሪር መርገጺ እዩ ዝፍለጥ። ኣብ ዝተፈላለየ እዋን ከኣ ብዛዕባ ክታበት ኮነ ዝተፈላለየ ኣፋውስ ሂብዎ ኣብ ዝነበረ መግለጺታት ገሊኡ ካብ ስነ ፍልጠት ዝረሓቐን ካብ ሓቂ እውን ዝረሓቐን ብምንባሩ ልዑል ነቐፌታ ኣስዒቡሉ ነይሩ እዩ። ይኹን እምበር ዶናልድ ትራምፕ ሕጂ ንሚኒስትሪ ጥዕናን ሰብኣዊ ኣገልግሎትን ኣሜሪካ ክመርሕ እዩ ሓሪዎ ዘሎ። ኣብ ማሕበራዊ ገጻት ኢንተርኔት ትራምፕ ነዚ ሕሪኡ ኣመልኪቱ ዝርጊሕዎ ኣብ ዘሎ ጽሑፍ ንነዊሕ ዓመታት ኣሜሪካውያን ብሕልኽላኽ ዝመልኦ ኢንዱስትሪታት መፍረ ምግብን መድሃኒትን ተሳቒዮም እዮም። ሕጂ ድማ ኬኔዲ ነዚ ስራሕ ከጽርን ንኣሜሪካ ናብ ዕብየት ክመልሳን ተመዚዙ ኣሎ እዩ ኢሉ። ምርቋሕ ሮበርት ኬኔዲ ጁኒየር ነቲ ኣዝዩ ተነቃፊ ቦታ ካብ ሞያውያን ከቢድ ሻቕሎት ኣልዒሉ ኣሎ። ዳይሬክተር ማእከል ምቁጽጻር ተመሓላለፍቲ ሕማማት ኣሜሪካ ማንዴ ኮሆን ነቲ ዘሎ ምዕባለታት ንድሕሪት ጎቲቱ ንደቅና ንሕማማትን ካልእን ዘቃልዕ ኣገባብ ምሕደራ ክርኢ ኣይደልን ብምባል እያ ንኣሶሽየትድ ፕረስ ዝሓበረት። ኬኔዲ ብተደጋጋሚ ግዜ ውሑስን ብግቡእ ዝሰርሕን ክታበት የለን ብምባል ስድራ ቤታት ንደቆም ካብ ምኽታብ ክቑጠቡ ክጉስጉስ ተራእዩ ነይሩ እዩ። ብፍላይ ድማ ካብ ክታበት ኮሮና ወጻኢ ብዛዕባ እቲ ፍሉጥ ከምኡ ድማ ሕማም ፖሊዮ ዘጥፍአ ክታበት ናይ ፖሊዮ ኣመልኪቱ እውን ብስነ ፍልጠተኛታትን ክኢላታትን እቲ ዓውዲ ሓያል ነቐፌታ ዘስዓበሉ ነቲ ክታበት ዘናእስ ርእይቶ ሂቡ ነይሩ እዩ። ዶናልድ ትራምፕ ከኣ ሕጂ ንሚኒስትሪ ጥዕና እታ ሃገር ክመርሕ ንሮበርት ኬኔዲ ጁኒየር መሪጹ ምህላዉ ካብ ብዙሓት ክኢላታት ጥዕና ነቐፌታ ይገጥሞ ኣሎ። ኤርትራ ኣብ ሩስያ ኣብ ዝተኻየደ ቀዳማይ ዋዕላ ሚኒስትራት መድረኽ ምሕዝነት ሩስያን ኣፍሪቃን ተሳቲፋ። ንኤርትራ ወኪሉ ኣምባሳደር ኤርትራ ኣብ ፌደሬሽን ሩስያ ጴጥሮስ ጸጋይ ኣብቲ ብ8ን 9ን ሕዳር ኣብ ከተማ ሶቺ ሩስያ ዝተኻየደ ቀዳማይ ዋዕላ ሚኒስትራት መድረኽ ምሕዝነት ሩስያን ኣፍሪቃን ከም ዝተሳተፈ ተገሊጹ። ኣብቲ ዋዕላ ብርክት ዝበላ ከም ኢትዮጵያ ዝኣመሰላ ሃገራት ብመንገዲ ሚኒስትራት ወጻኢ ጉዳያተን ክሳተፋ እንከለዋ፣ ብወገን ሩስያ ድማ ነቲ ኣኼባ ሚኒስተር ወጻኢ ጉዳያት ሩስያ ሰርገይ ላቭሮቭ እዩ መሪሕዎ። ኣብቲ ኤርትራ ብመንገዲ ኣብ ሩስያ ዝርከብ ኣምባሳደራ ጌራ ዝተሳተፈትሉ ኣኼባ፣ ፕሬዚደንት ሩስያ ቭላድሚር ፑቲን ኣብ ዘሕለፎ መልእኽቲ፣ ኣብ ዓለም ለኻዊ መድረኽ እናዓበየ ንዝኸይድ ዘሎ ተራን ኣበርክቶን ሃገራት ኣፍሪቃ ብምጥቃስ፣ ናብ ሰላም ዝቐንዐ ሃናጺ ፖሊሲታት ወጻኢ ብምኽታል፣ ኣብ ኣህጉራዊ ኣጀንዳ ንዘለዉ ወሰንቲ ጉዳያት ኣብ ምፍታሕ ልዑል ተራ ይጻወታ ከም ዘለዋ ገሊጹ። ሚኒስተር ጉዳያት ወጻኢ ሩስያ ሰርገይ ላቭሮቭ ብወገኑ፣ ነቲ ኣቐዲሙ ኣብ ከተማ ሴንት ፒተርስበርግ ዝተኻየደ ካልኣይ ዋዕላ ሩስያን ኣፍሪቃን መሰረት ዝገበረ ዋዕላ ፖለቲካውን ንግዳውን ዝምድናታት ንምስፋሕ ዝዓለመ ከም ዝኾነ፣ ሩስያ ምስ ኣፍሪቃውያን መሻርኽታ ምሕዝነታዊ ዝምድናኣ ንምሕያል ፍሉይ ኣገዳስነት ሂባ ከም እትሰርሓሉ፣ ከምኡውን ኣብ ሓቀኛ ማዕርነትን ልዕልና ኣህጉራዊ ሕግን ዝተመስረተ ፍትሓዊ ዓለማዊ ስርዓት ንምምስራት ዘለዋ ባህጊ ልዑል ምዃኑ ገሊጹ። ኣብቲ ዋዕላ 45 ሚኒስተራት ዝርከብዎም ብድምር 1500 ወከልቲ 54 ሃገራት እዮም ተሳቲፎም። ኣብቲ ኣኼባ ፕሬዚደንት ሩስያ ቭላድሚር ፑቲን ዋላ እውን ብኣካል እንተዘይተሳተፈ፣ እቲ ብፕሬዚደንት ፑቲን ንሃገራት ኣፍሪቃ ይረብሕ እዩ ተባሂሉ ዝቐረበ ደገፍ ብሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ንኣፍሪቃውያን መዛኑ ተነቢቡ እዩ። ፕሬዚደንት ሩስያ ቭላድሚር ፑቲን ኣብ ቃልሲ ኣንጻር ግብረ ሽበራን ኣኽራርነትን ንኣፍሪቃ ሙሉእ ደገፍ እዩ ዝበሎ ሓሳብ ኣቕሪቡ እዩ። ኣብቲ ዋዕላ ሚኒስተር ጉዳያት ወጻኢ ቡርኪና ፋሶ ካራምኮ ዣን ማሪ ትራውረ፣ ሩስያ ካብ መግዛእታዊት ሓይሊ ነበር ፈረንሳ ዝያዳ ምችእቲ ኣህጉራዊት መሻርኽቲ እያ ክብል እዩ ተዛሪቡ። ቅድሚ 5 ዓመት ፑቲን ምስ ኣፍሪቃ ዝግበር ንግዳዊ ምልውዋጥ ብዕጽፊ ክውስኽ ኢሉ ቃል ኣትዩ እኳ እንተነበረ፣ ክሳብ ሕጂ ግን ኣይተፈጸመን። ሩስያ ኣብ ሃገራት ኣፍሪቃ ዘለዋ ጽልዋ ግን እንዳዓበየ ከም ዝመጸ እዩ ዝግለጽ። ኢትዮጵያ በቲ ግዝያዊ ሚኒስተር ወጻኢ ጉዳያት ሱዳን ዘሎ ዓሊ ዩሱፍ ኣብዚ ቀረባ እዋን ዝተዋህበ መግለጺ ተቖጢዓ ንኣምባሳደር ሱዳን ኣብ ኣዲስ ኣበባ ጸዊዓ ከም ዘዘራረበት ተገሊጹ። ግዝያዊ ሚኒስተር ወጻኢ ጉዳያት ሱዳን ኣብ ጉዳይ ዓብዪ ግድብ ሕዳሰ ኢትዮጵያ ዝፍጠር ዝኾነ ይኹን ዘይምርድዳእ እንተዘይተፈቲሑ ምስ ኢትዮጵያ ውግእ ክኽፈት ከም ዝኽእል ዝሕብር መግለጺ ድሕሪ ምሃብ እዩ ኢትዮጵያ በዚ ተቖጢዓ ንኣምባሳደር ሱዳን ኣብ ኢትዮጵያ ጸዊዓ ኣዘራሪባ ዘላ። ግዝያዊ ሚኒስተር ወጻኢ ጉዳያት ሱዳን ዓሊ ዩሱፍ ኣብዚ ቀረባ እዋን ኣብ ሓደ መደበር ቴሌቪዥን ናይ ሱዳን ቀሪቡ ኣብ ዝገበሮ ቃለ መሕተት፣ ሱዳን ኣብ ጉዳይ ግድብ ሕዳሰ ዝካየድ ዘሎ ዝርርብ እንድሕር ዘይተዓዊቱ ተዓዊቱ ምስ ግብጺ ክትውግን ከም እትኽእል፣ መሰል ማይ ሰለስቲአን ሃገራት ዘረጋግጽ ስምምዕ እንድሕር ዘይተበጺሑ ድማ ኣማራጺ ኲናት ክፉት ምዃኑን እዩ ገሊጹ። ሚኒስትር ጉዳያት ወጻኢ ኢትዮጵያ ብወገኑ እቲ ናይ ኢትዮጵያ ሚኒስትር ወጻኢ ጉዳያት ዝሃቦ መግለጺ ከም ዘይሐጎሶ ብምግላጽ ንኣምባሳደር ሱዳን ኣብ ኢትዮጵያ ኣልዘይን እብራሂም ጸዊዑ ከም ዘዘራረቦን ምስ ሱዳን ድማ ድልዱል ዝምድና ንምፍጣር ዘለዎ ተወፋይነት ከም ዘስመረሉን ገሊጹ። ሚኒስትር ጉዳያት ወጻኢ ኢትዮጵያ ዋላ እውን ምስ ሱዳን ዘለዎ ዝምድና ክዓብን ካብዚ ዘለዎ ንላዕሊ ክኸውንን ድልየት እንተሃለዎ እቲ ናይ ሚኒስትር ወጻኢ ጉዳያት ሱዳን መግለጺ ግን ከም ዘይሐጎሶ ዕላዊ ገይሩ ኣሎ። ዲፕሎማስያውያን ምንጭታት ንሱዳን ትሪቢዩን ኣብ ዝሃብዎ ሓበሬታ እቲ ነዚ ንኢትዮጵያ ዘየሐጎሰ መግለጺ ዝሃበ ግዜያዊ ሚኒስትር ወጻኢ ጉዳያት ሱዳን ዓሊ ዩሱፍ ኣብ ዝቐረበ እዋን ናብ ኣዲስ ኣበባ ክበጽሕ ትጽቢት ከም ዝግበር፣ እቲ ምብጻሕ ከኣ ብዛዕባ እቲ ዝሃቦ መግለጺ ንምንጻር ዝዓለመ ክኸውን ከም ዝኽእል እውን ተገሊጹ ኣሎ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ነቢያት ጌታቸው ብወገኑ ብዛዕባ እቲ ዘጋጠመ ፍጻመ ብጋዜጠኛታት ሕቶ ኣብ ዝቐረበሉ እዋን ነቲ ፍጻመ ብምንእኣስ ኣብ መንጎ ኢትዮጵያን ሱዳንን ዘሎ ዝምድና ስትራቴጂካውን እናማዕበለ ዝኸይድን ዘሎ እዩ ብምባል ነቲ ፍጻመ ብመንገዲ ኢንተርኔት ዝጓሃሃር ጥራይ እዩ ብምባል ምስ ሱዳን ዝኾነ ጸገም ከም ዘይብሎም ተዛሪቡ። ንሱ ብተወሳኺ ኢትዮጵያ ጉዳይ ግድብ ሕዳሰ መዕለቢ ክረክብ ክሳብ ሕጂ ወፈይቲ ከም ዘላ፣ ምህናጽ ናይቲ ግድብ ከኣ ንዝኾነት ሃገር ኣይጎድእን እዩ። ዝሓለፉ 13 ዓመታት እውን እቲ ግድብ ይህነጸሉ ኣብ ዝነበረ እዋን ኣብ ልዕሊ ሱዳን ዝወረደ ጉድኣት የለን ብምባል ተዛሪቡ። ኢትዮጵያ ሕጂ እውን ነቲ ምስ ሶማል ዘለዋ ዲፕሎማስያዊ ወጥሪ መሊሱ ከጋድድ ይኽእል እዩ ብዝብል መልክዕ ነታ ኣብ ዝቐረበ እዋን ምርጫ ዘካየደት ሶማሊላንድ ናይ እንኳዕ ሓጎሰኩም መልእኽቲ ሰዲዳ። ሚኒስትሪ ጉዳያት ወጻኢ ኢትዮጵያ ኣብ ዝዘርግሖ መልእኽቲ ህዝቢ ሶማሊላንድ ሰላማውን ዴሞክራሲያውን ምርጫ ምክያዱ እንኳዕ ሓጎሰካ ንብሎ እዩ ኢሉ። ኢትዮጵያ ሃገራዊ ኮሚሽን ምርጫ ሶማሊላንድ ናጻን ፍትሓውን ምርጫ ብምክያዱ እውን ንኢዳ ኣላ። እዚ መስርሕ ብስለት ምሕደራን ዴሞክራሲያዊ ስርዓት ሶማሊላንድን ዘንጸባሪቑ ክትብል እውን ኣብቲ ብመንገዲ ሚኒስትሪ ጉዳያት ወጻኢኣ ዝወጸ ደብዳቤ ሓቢራ ኣላ። ኣብቲ ኣብ ሶማሊላንድ ዝተኻየደ ምርጫ ብርክት ዝበሉ ኣህጉራውያን ዘይሻራውያን ናጻ ኣካላት ዝተዓዘብዎ ኮይኖም ብመንገዲ ትዊተር ዘርጊሖም ኣብ ዘለዉ ሓበሬታ ድማ እቲ ምርጫ ግሉጽ መስርሕ ምዝገባ መረጽትን ሕጹያትን ዝተኻየደሉ ነይሩ እዩ ብምባል ንኢዶም ኣለዉ። ሶማሊላንድ እዚ ሕጂ ኣካይዳቶ ዘላ ምርጫ ብ1991 ካብ ሶማል ተፈልያ ናጽነታ ካብ እትእውጅ ንድሓር ንራብዓይ ግዜ እተካይዶ ዘላ ምርጫ ኮይኑ፣ ዋላ እኳ ሶማሊላንድ ናይ ገዛእ ርእሳ መንግስቲ ባጤራ፣ ትካላት መንግስትን ዘለዋ ባዕላ እትመሓደር ዞባ እንተኾነት፣ ክሳብ ሕጂ ግን ኣህጉራዊ ኣፍልጦ ኣይረኸበትን። ይኹን እምበር ካብ ሃገራት ቀርኒ ኣፍሪቃ ፍልይ ብዝበለ መልክዕ ሰላማዊ ምስግጋር ስልጣን ከምኡ ድማ ናጻን ፍትሓውን ምርጫ ዝካየደላ ዞባ ኮይና ብምጽንሓ ብብዙሓት ናእዳ ክትረክብ ጸኒሓ እያ። ሕጂ ኸኣ ኢትዮጵያ ነዚ ኣብ ሶማሊላንድ ዝተኻየደ ምርጫ ኣመልኪታ እያ ናይ እንኳዕ ሓጎሰኩም መልእኽቲ ናብ ሶማሊላንድ ሰዲዳ ዘላ። ከም ዝፍለጥ ኢትዮጵያ ኣብ መጀመርታ ናይዚ ዓመት ምስ ሶማሊላንድ ኣብ ጉዳይ ባሕሪ ዘተኮረ ናይ ምርድዳእ ሰነድ ፈሪማ ዝነበረት ኮይና፣ እቲ ሰነድ ከኣ ምስ ሶማል ኣብ ከቢድ ዲፕሎማስያዊ ወጥሪ የእቲዋ፣ ሶማልን ኢትዮጵያን ዳርጋ ርክባተን ተባቲኹ እዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።